ሓይሊ፣ መለኮታዊ ሓይሊ እዩ። ሰብሲ ነገርሲ ንኽመውት እዩ ተፈጢሩ። ምሳሌ፣ ዋላ ንሕና ኣብቲ ስነ ፍልጠት እውን ማለት፣ ስነ ፍልጠት ክንዲ ሃይለ መለኮት ኣይመጽን እዩ። ማለት ሃይለ መለኮታዊ ኣካይዳ ኩሉ ሰብ ርቀ፣ ንምሳሌ ዓለማዊ ነገር ጭብጢ እዩ። ጭብጢ እዩ ነው። ልክዕ። ሕልና ግን መለኮታዊ እዩ። ምኽንያቱ ኣነሲ ንዓኻስ 100,000 ሂብካኒ ከይፈረምካ ክትፈራረም ግቡእ እንድዩ። ድኽመት ናይ ወዲ ሰብ ኣሎ፣ ገንዘብ የስሕተካ እዩ። ግን ስኻ ስኢልካ ሕሉፍ ጥዑም ኮይንካ 100,000 ሂብካኒ። ኣይሃብካንን እንተ ኢለካ፣ ኣይሃብካንን እንተ ኢለካ እንታይ ክትገብር ትኽእል? ኣብ ዓለማዊ ሕጊ ትከስስ። ናብ ፖሊስ ኢኻ ትጠርዕ። ሕጂ ናብ ፖሊስ ምስ ጠራዕካ እንታይ እዮም ዝብሉኻ ፖሊስ? ጭብጢ ምጽእ። ጭብጢ የብለይን እንድሕር ኢልካ፣ ጭብጢ እንድሕር ዘይብልካ ንፈልጦ ነገር የብለና ይብሉካ። እዚ ሕጂ ስጋዊ እዩ። ኣብ መለኮታዊ መንፈስ ዘለዎ ሰብ፣ ፍጥረት ዝኣምን፣ ሕልና ዘለዎ ሰብ፣ ወላ ሕልና ዘለዎ ሰብ ግን ከምኡ ክገብር ኣይብል። እቲ ናህካ ስቓይ ንዕኡ ስለ ዘሳቕዮ፣ እንታይ ማለት ድዩ ሕልና ማለት? ሕልና ማለት ቃል ብቓል እኮ ንዓኻ ጽቡቕ ክገብር ከለኹ፣ ክሕጎስ ከለኹ እኮ እዩ ሕልና። ምሻለካ ንሰብ ምስጢሩ እንድሕር ዓቂብካሉ፣ ጌግኡ እንድሕር፣ ጌግኡ ከም ዘይጌጋ ጌርካ እንድሕር ርኢኻሉ፣ ኣሪምካዮ። ናቱ ዕብየት እንድሕር ተመኒኻ ገለ ብልቢ ደስ ኢሉካ ድሕር ጌርካ፣ ንሱስ ካብኡ ንላዕልስ ንዓኻ ዕረፍቲ ይበካ። ልክዕ። ግን ኣራዊ ስጋስ፣ መልክዕ ሰብ ለበስ ኣራዊት ከም ዘለዉ ትፈልጥ ዲኻ? እወ፣ በብዓይነቱ ኢና ደቂ ሰባት ማለት እየ። ሰብ ምስ ኣታለሉ፣ ሰብ ምስ ቀተሉ፣ ሰብ ምስ ኣሕመሙ፣ ሰብ ምስ ኣጉሀዩ ዝተዓወቱ ኮይኑ ዝስምዖም ኣሎ። ኣብ ክልተ ኢና ንኽፈል። ዝሕጎሱ። ከምኡ ኣለዉ ማለት እዩ። ዋላ ሕጂ ምሳለካ ሰብ ድኽም ዝበለ ሰብ ገለ ብመነባብርኡ ገለ ሓደ ከምዚ ኣንፈቱ ዝሰሓተ ከምዚ ምዕቡል ወዲ ከተማ ዝበሃል ገለ እንድሕር ኣስተውዒልካ እንታይ እስክብል?